عزيب اتخاب لبات تفكرو إنجليزاوي فكاريا نمركب زدلو خلو مسواتي نمخفال أو السانة بتحت إثيوبياويت عزيبن شموختك الزيدالي إنجليزاوي سلاي كونريلن زتفالتولو أبديس أبوايو إذو كونريل نسرح مدب تواهبوو أبديس أبوا من باركاب تجمر أورح أغطيرويو أبز ساعات يوم بقر مس عزيب استفالتو كلتي أمون نوحلم زبالة معبل زناوطا مركب فقري تسافيرم من سفاف جميرم عزيب كاب إثيوبيا كمي كم زواتاتن مزي إنجليزاوي كونريل أفكاريا كمي عينت كبير من قدي كم زحلفن أنت تذكر عبتو مفلمتا أبديس أبوا حبيرو من تنبرو كلتي حقوسات يوم نيرم معرب زبها الدرجاون يفاتو نيرم أما نقوزقن حدا نخلتي مدنقات زخوانا نقر تفتقرا اتسهلاي كونريل قبل علوت حلفتو نا إثيوبيا مدب سلازود دقا نابقزي كخير تنقرو ازو قداي أما نقو خلتو دنقات أفتقرا كفل عليو فجأم سلازي حسابيو نزي كونريل بفلاي عبي شاقلوت زفت أرالو عزيب نايسللا سلطنا سلزو وسادات من البات نبعلو تسليو كي تهلو أزيو تتأرات أرا زمالت دما كم ممرحي سلزو وسا بحلفتو انت تفت سقوم تخوص سادو يخقليو بز مخنيات نعزيب بحقاو من قدي كوسدا يخقلن بز مخنيات دما أزيو تربشا سلازي ازو كونريل كالي أماراتي كحسب جمرا عزيب كاو حاجر انتوت ألو من قدي كلتا مماراتيتات حسبا اتحادا عزيب قزع شفينا نايت خوابي نباريت مسيلا ناف سودان دنبر مقورات انتخاون اتخال ايدما بزخونا من قدي كي تفلتات مسؤو مخاديو تحرب زو حساب اتخال اي مماراتي زحاشا خوينو سلازرا خبو نسو خطق اموسانا اتن مسكري زتا تقملو دما ساتونيو بأزيب قومت لكع استسارح ساتن أسريحو دما أبغز وحابيو أقمتا مسؤو زنبر حدا قلساب سلا زنبارا نسو خيفلت بزحت انقاقا جيرويو ناب سودان قعزوز جمرا مجمرتا بدللتي ببرخاتات معراب إثيوبيا بنايت عنت مكينا دوب سودان دحر مسكاروم أمريت سودان دحر مبصحوم ناب كارتوم نمأتاو ناي قدن عزيب أبتساتون كتقاتو سلازلوا أبتساتون آتيا ببابور قعزو جمرو اتزتدالو ساتون نفاس مأتاوي تاقيرولو بتنقاق استسارحا سلازنبارا نعزيب بزوح زتقم أينباران يخون دا أمبر مسناي سودان مقاتكن زمتات أنا ينباران أو نشتن ناي سودان كتما مسبزحو عزيب نشتن ناي حمام سمعيت تسمع واصلة زنبارا كابتسات انواتيا معقاسي مرفع تواقيا تمالي ساعاتوات قعزو ناي كارتوم كاتسيلوم 129 ناي برخا قعزو مسكادو أو حدا ناي بابور طابيا باتخو أبز قزا عزيب أزيا تداخمت إذا خمز فتر زتردى إنجليزاوي موكنن اتساتن كابت بابور نخورد حتاتهم اتوم جنحت بابورجن فقدنياتات أين بارون بزز تلع على دما أبقون ساعتهو بتبت بابور طابيا زنبارو بولاويس تتحيزو ناب اسر بيت
ተወሰደ እዚ ኮነሬል ኣብ እስር ቤት ምስ ኣተወ ብሓሳብን ጭንቀትን ተዋሓጠ እንተኾነ ግን እታ ኣዝዩ ልዕሊ ነፍሱ ዘፍቅረ ኣዜብ ኣብ ሳጥን ውሽጢ ከመቕሓ ተኣሺጋ ከም ዘላ እንትሓስብ እቲ ሓቂ ነቶም ፖላዊስ ነጊርካ ህይወት ኣዜብ ካብ ምድሓን ካሊእ መማረፂ ከም ዘይብሉ ተረድአ ነቶም ፖላዊስ ድማ ኩሉ ነገር ነገሮም እቶም ፖላዊስ ንህይወት ኣዜብ ንምትራፍ ናብቲ ባቡር ጣብያ ክጎዩ ጀመሩ እቶም ኣብቲ ባቡር ጣብያ ዝነበሩ ሰራሕተኛታት ግን ኣብቲ ሳጡን እንታይ ከም ዘሎ ስለ ዘይፈልጡ ኣብ መሬት ኣውሪዶሞ እዮም ኣብዚ ግዜ ኣዜብ ርእሳ ናብ ታሕቲ ተደፊኡ ቁልቁል ኣፋ ኮይና ትንፋስ ሓቢ ትንፋስ ውፅእ ኮይና እቶም ፖላዊስ ኣብቲ ቦታ በፂሖም እቲ ሳጥን እንትኸፍትዎ ኣዜብ ብዓቕሊ ጽበት ኣርሳስ ሒታ ረኸብዋ ተጓዮም ድማ ናብ ሆስፒታል ወሰድዋ ኣዜብ እዚ ኩነታት ኩሉ እንትስተስታውሶ እቲ ሽዑ ግዜ 2 ለይትን 2 መዓልትን ኣብ ሳጥን ውሽጢ ስለ ዘሕለፍክዎ ብሕፅረት ትንፋስ ኣርሰይ ስሒተ ኣብ መወዳእትኡ እውን ኣርሰይ ኣብ ሆስፒታል ረኺበዮ እቲ መንገዲ ኣዝየ ጸጋሚ ነይሩ ን750 ኪሎ ሜትር ዝኣክል ብበረኻ ሱዳን እሞ ድማ ኣዝዩ ሙቐታማ ዝኾነ ቦታ እውን ኣብ ውሽጢ ሳጥን ኣዝዩ ከቢድ እዩ ነይሩ ትብል ኣዜብ ጸገመይ ግን በዘየብቅዐን ትብል ኣዜብ ብስለያ ስለ ዝተጠርጠርኩ ን24 መዓልትታት ኣብ ቤት ማእሰርቲ ሕማቕ ግዜ ሕሊፈ ኣፍቃሪየ እውን ናይ ወታደራዊ መምርሒ ሕጊ ስለ ዝጠሓሰ በሃገሩ እንግሊዝ ተኸሲሱ ን6 ሰሙን ተኣሲሩ ብድሕሪኡ እውን ብከቢድ መጠንቀቕታን ተግሳጽን ካብ እስሩ ተፈቲሑ ናብ ስርሑ ተመለሰ ድሕሪ 4 መዓልቲ ድማ እዚ እንግሊዛዊ ኮነሬልን ኢትዮጵያዊት ማርያን ኣብ እንግሊዝ ተመሪኦም ቀለበት ኣሰሩ ካብ ኣዲስ ኣበባ ንምውፃእ እንተዘይውስን ነይረ ነዚ ኣዝየ ዘፍቅሮ ኮነሬል ኣይመተመርዓኽዎን ትብል ኣዜብ ግን ካብ ሃገር ንምውፃእ ዝመረፅናዮ መንገዲ ግን ኣዝዩ ከቢድ እዩ ትብል እቲ ንስለ ፍቕሪ ዝተኸፈለ ኣዝዩ መፍርሕን መሰቀቕን መስዋዕቲ እንተስታውሶ ሕውስውስ ዝበለ ስምዒት ይስምዐኒ ኣዜብን ኣፍቃሪኣን ሹም ክገልጽ ዘይደለየ እንግሊዛዊ ኮነሬል ቢቢሲ እዚ ቃለ መጠይቕ እንትትገብረሎም መንበሪኦም ኣብ እንግሊዝ ኣብ በቆልዑትን ኮይኖም እዩ ድሕሪ ዓመታት ድማ ኣዜብ ሹማ ካብ ኣዜብ ናብ ማርያ ኣቀይራቶ እቲ ጋዜጠኛ ንምንታይ ሹማ ከም ዘቀየረቶ እንትጥይቃ ድማ ማርያ ከምዝ ትብል ኣብቲ ሽዑ እዋን ንስለ ፍቕሪ ስድራይ ገዲፈ ህይወተይ ኣብ ሓደጋ እትየ ጉዕዞን ትጅምር ስድራይ እዝንተ ገይረ ውላዶም ከም ዘይኾንኩ ነጊሮምኒ ኣቦይ ኣብ ኣዲስ ኣበባ ዝነብር ጣልያናዊ ስለ ዝነበረ ኣነ ኣይፈልጦን ኣደይን ቤተሰባን ግን ኣብ ኣዲስ ኣበባ ይነብሩ ነይሮም ክሳብ ዝተወሰነ ዓመታት እውን ብህይወት ከም ዘለው ይሰምዕ ነይረ ብድሕሪኡ ግን ኣነ እውን ኣይከኣልኩን ስድራይ ብዛዕባይ ተስፋ ንኽቆርፁ ናተይ መንነት ዝገልጹ ነገራት ክጠፍእ ወሲነ ሹመይ እውን ካብ ኣዜብ ናብ ማርያ ኣቀይረ እዚ ኩሉ መከራን ስቃይን ንስለ ፍቕሪ ክትብል ዘሕለፈቶ ኣዜብ ወይ ድማ ማርያ ድሕሪ ኣብ ሳጥን ውሽጢ ተጓዒዛ ካብ ኣዲስ ኣበባ ትወፅእ ናብ ኣዲስ ኣበባ ተመሊሳ ኣይትፈልጥን እታ ማያ ሰትያ ሓመዳ ቁሒማ ዝዓበየትላ መረበት ቁልዕነታ
እቶም ዝኽፈል ከፊሎም ዘዕበይዋ ኩሉ ዝኾኑ ስድራ ቤታን ገዲፋ ንፍቕሪ ኣሕሊፋ ዝሃበት ኣዜብ ኣብ እንግሊዝ ዝመረበቱ ቢቢሲ ኣብ ጋዜጥኡ እታ ዕንበባ ሱፍ ንእስቲ ክብል ኣሓቲሙ ብጽሑፍ ኣውፂእዋ። እዚ ሓቀኛ ናይ ፍቕሪ ዛንታ ንዓመታት ብዝተፈላለዩ ምሁራትን ተመራመርትን ብዝተገበረሉ መጽናዕቲ ፍቕሪ ልዕሊ ሃገር ብዝብል ርእሲ መጽሓፍ ተሓቲሙ ነንበብቲ በቂዑ እዩ። እታ ንስለ ፍቕሪ ንመስዋዕትነት ቅርብቲ ዝኾነት ኣዜብ ወይ ድማ ማርያ እውን ኣሽሓት ማርያን ኣዜባትን ኣዋልድ ሓኒፃ ናይ ባዕላ ታሪክ ጽሒፋ ሓሊፋያ። ብድሕሪ እውን ናብ ኢትዮጵያ ከም ዘይተመለሰት እያ ትገልጽ ኣዜብ። ተፈጸመ። ሰላም ተኸታተልቲ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተዳሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነስ ቻናል ሓደሽቲ እንድሕር ዳሃሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትርስዕዎ ይቕኒልና። ብቐጻሊ ብኻሊእ ሳንታ ክሳብ ንራኸብ ሰሰናዩ ንኹላትና።